Jesus. Chai. In the name of Jesus. Break it today. Break it today. Jesus. Break it today. Break it today. Blood of Jesus. አብት ምድር ዘሎ አለትኩም በሙሉ ቁጠሩ ወጭ ዘርኩም በሙሉ ቁጠሩ ሆላፖን ኦል ዮር ጀነሬሽን ኢየሱስ ክርስቶስ ቀጥሪ ሆ ደም ኢየሱስ ደም ኢየሱስ ደም ኢየሱስ አቦዬ ቀባጥኩን ለማል በሽም ኢየሱስ ክርስቶስ ከሐሳብ ማስፕሬድ ከገብርና በሆኑ ዲና እስከ አርዑ ዘበለይ ሰበር በሉ አርዑት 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 ይሰበር እስከ መርገም ይሰበር እስከ በሉ በሰዓዚ በሽም ኢየሱስ ክርስቶስ ሐሳብ ቪዲዮም ከፊትኩም ናይ መጨረሻ ሐንጽሊና በሆኑ ዲና ጂሰስ ኔም አርዑ ዘበለይ ሰበር መርገም ዘበለይ ሰበር ካብ ሰዓዝ እግዚአብሔር ጸጋ አብላለሁ አብል ነፍስ ወከፈም ጸጋ ኸይም ጻሕጅ እግዚአብሔር አምላኸ ክንብሎ ዝግባአና ዘይበልናዮ ክንእውጀ ዝግባአና ዘይአወጅናዮ በሰዓዚ ሰላም ይኹን ብሽም ኢየሱስ ኣብደቅኻ ፈውሲ ይኹን ዝተዓፀወ ማዕፀ ይከፈት አርዑ ዘበለይ ሰበር ብጎይታ ብሽም ኢየሱስ ስለ ኩሎም እግዚአብሔር ሎም መዓልቲ ትንሳኤ ይኹን ምብርባር ይኹን ኣሎም ካብዚ መዓልቲ እዚ ዓሌቶም ዘርኦም ቤተሰቦም ኩሎም ይፈወሱ ብሽም ኢየሱስ ክርስቶስ ፈውሲ ይኹን ፈውሲ ይኹን ኣብ ህይወትኩም ፈውሲ ይኹን ኣብ ህይወትኩም ሕማም ዘበለ ኩሉ ይፈወስ ኣርዑ ዘበለ ኩሉ ይሰበር መርገም ዘበለ ኩሉ ይሰበር ብሽም ኢየሱስ ክርስቶስ ኣብ ዝተፈላለየ ስፍራ ኮይኑ በሰዓዚ ቃል ይሰምዑ ዘለዉ ፈውሲ ይኹን ፈውሲ ይኹን ፈውሲ ይኹን ፈውስ ዝተዓፀወኩም ደገ ይከፈት ኣርዑ ዘበለ ይሰበር መርገም ዘበለ ይሰበር ብጎይታ ብሽም ኢየሱስ ይሰበር ኣርዑ ዘበለ ሰበር ኮሎም መዓልቲ ዓሌትኩም ይፈወሱ ዘርእኹም ይፈወሱ ቤትኩም ይፈወስ አርዑ ዘበለ ኩሉ ይሰበር መርገም ዘበለ ኩሉ ይሰበር ብጎይታ ብሽም ኢየሱስ ክርስቶስ መርገም ዘበለ ኩሉ ይሰበር ኔም ኦፍ ጂሰስ አበባ ንጉሴ ዩ አር ፍሪ አይ ሴት ዩ ፍሪ ኔም ኦፍ ጂሰስ ብጎይታ ብሽም ኢየሱስ ክርስቶስ ሰማያትኩም ኩሉ ይከፈት አርዑ ዘበለ ይሰበር ካብዚ መዓልቲ እዚ ዓሌትኩም ይፈወሱ መርገም ዘበለ ኩሉ ይነቕለለኹ በሰዓ እዚ ደጌታት ይከፈተልኩም ኣብቲ ምርቲ ተዓወቱ ኣብቲ ኸድዎ ዘበለ ዓወት ይኹን እዚ ለይቲ እዚ ኣባኻትኩም ሕልሚ ይኹን ራእይ ይኹነልኩም በሰዓ እዚ ብሬክስሩ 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 ብሬክስ ኢን ኔም ኦፍ ጂሰስ ኣርዑ ዘበለ ኩሉ ይሰበር መርገም ዘበለ ካብ ህይወትኩም ይሰበር ሓንሳብ ቪድዮኹም ወሊዕኹም ጸልዩ ኣብ ቢዝነስኩም በረኸት ይኹን ኣብ ትምህርትኩም በረኸት ይኹን ኣብ ሓዳርኩም በረኸት ይኹን ኣብ ህይወትኩም በረኸት ይኹን ሰማያትኩም ይከፈት በሰዓ እዚ ብሽም ኢየሱስ ክርስቶስ ጸልዩ እስከ ሓንሳብ ሰማያተ ይከፈት ኢልኩም ጸልዩ ኣርዑ ዘበለ ይሰበር ካብ ሰዓ እዚ እስከ ኣብ ልብኹም ዘሎ ጸልዩ ኣሜን ይለሰምር ኣለኹ ሕጂ ኣሜን ይብላ ኣለኹ ብሽም ኢየሱስ ምስቲ ካብ ኣፍኩም ዝወፅእ ዘሎ ቃል እኖ ማሕተም እገብር ኣለኹ በሰዓ እዚ ብሽም ኢየሱስ ክርስቶስ ማሕተም እገብረ ኣለኹ ኣፍኩም ክፈትዎ ኣሜን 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 ይኹን ኣሎም ብሽም ኢየሱስ ኣሜን ከምኡ ይኹን ይብላ ኣለኹ ሕጂ ኣሜን ከምኡ ይኹን ብሽም ኢየሱስ ክርስቶስ ካብ ኣፍኩም ቃል ኣውፅኡ ኣሜን ብሽም ኢየሱስ ክርስቶስ ኣሜን ይብላ ኣለኹ ኣርዑት ይሰበር መርገም ይሰበር ብጎይታ ብሽም ኢየሱስ ክርስቶስ ኣሜን ይብላ ኣለኹ ሕጂ ኣሜን ይብላ ኣለኹ ብሽም ኢየሱስ ክርስቶስ ኣሜን ኣርዑት ይሰበር መርገም ይሰበር ምፍታሕ ይኹን በሰዓ እዚ ምፍታሕ ይኹነልኩም ብሽም ኢየሱስ ክርስቶስ ፈውስ ይኹን ምዝናን ይኹን ዓሌትኩም ንጎይታ ይፍለጡ ሰማያቶም ይከፈት ጎይታ ይቀበሉ ይብላ ኣለኹ በሰዓ እዚ ኣብ ዓሌትኩም ምድሓን ይኹን ኣብ ዓሌትኩም ፈውሲ ይኹን ኣብ ዓሌትኩም ልዋጥ ይኹን ኣብ ቢዝነስኩም ተባረኹ ኣብ ትምህርትኹም ተባረኹ ኣብ ድቃስኩም ሕልሚ ይኹን ራእይ ይኹነልኩም ብሽም ኢየሱስ ምስ መንፈስ ቅዱስ ምርኻብ ይኹነልኩም ምስ ጎይታ የሱስ ምርኻብ ይኹነልኩም ብሽም ኢየሱስ ክርስቶስ ናዝሬታዊ ኢደ ይንብር ኣለኹ በሰዓ እዚ ኢኮኖሚካሊ ብሬክስሩ ኔም ኦፍ ጂሰስ ኢኮኖሚካሊ ብሬክስሩ እንደ ኔም ኦፍ ጂሰስ ብጎይታ ብሽም ኢየሱስ ብኢኮኖሚ ተባረኹ ብትምህርቲ ተባረኹ በእምሮ ተባረኹ ሰማያትኩም ኩሉ ይከፈት ብሽም ኢየሱስ ይከፈት ብሽም ኢየሱስ ይከፈት ብሽም ኢየሱስ ይከፈት ኣብዚ ኣትኹምዎ ዘበለ ኩሉ በረኸት ይኹነልኩም ኣብዚ ኸትኩምዎ ዘበለ ኩሉ በረኸት ይኹን በሰዓ እዚ ይከፈተልኩም ደገ ይከፈት መንፈስ ፍርሂ ካብ ህይወትኩም ይነቐል መንፈስ ምብዕዛዝ ካብ ህይወትኩም ይነቐል ድንዛዘ ዘበለ ካብ ህይወትኩም ይነቐል ስምባደ ዘበለ ካብ ህይወትኩም ይነቐል ሕፍረት ዘበለ ካብ ህይወትኩም ይነቐል በኢየሱስ ስም ኣዘዝኩሎም መዓልቲ ሕጂ በረኸት ይኹን ኣብ ህይወትኩም ዓወት ይኹን በኢየሱስ ስም ኣብቲ ኸድዎ ዘበለ ዓወት ይኹነልኩም ኣብቲ ኸድዎ ዘበለ ምስላጥ ይኹነልኩም መጎስ ብሽም ኢየሱስ ክርስቶስ ይኹን በሰዓ እዚ ኣብ ቤትኩም መጎስ ኣብ ሓዳርኩም መጎስ ብሽም ኢየሱስ መጎስ ይኹን እስከ ኣውጁ ኣውጁ እዚ ብቅድመይ ዘሎ ሰሙን ናይ በረኸት ሰሙን ኢልኩም ኣውጅዎ ኣብ ቢዝነሰይ ዓወት ይኹን ኣብ ትምህርተይ ዓወት ይኹን ኣውጅዎ እስከ ብሽም ኢየሱስ እዚ ብቅድመይ ዘሎ ሰሙን ናይ ቅብኣት ሰሙን እዩ እዚ ብቅድመይ ዘሎ ሰሙን ብሽም ኢየሱስ ዝባረኸሉ ሰሙን እዩ ስራሕ ዝረኽበሉ ሰሙን እዩ ዝባረኸሉ ሰሙን እዩ ዝቕበኣሉ ሰሙን እዩ ኣብ ቅድመይ ዘሎ ሰሙን መጎስ ዝረኽበሉ ሰሙን እዩ ኣብ ቅድመይ ዘሎ ሰሙን ብሽም ኢየሱስ ሰማያተይ ዝኽፈተሉ ሰሙን እዩ ኣብ ቅድመይ ዘሎ ሰሙን ብጥዕና ዝባረኸሉ ሰሙን እዩ ዝናገፈሉ ሰሙን እዩ ብሽም ኢየሱስ ክርስቶስ እዚ ብቅድመይ ዘሎ መዓልትታት ናይ በረኸት መዓልትታት እዩ ዝክበር ኣውጅዎ ኣሜን ኢለ ሰምረ ኣለኹ ብሽም ኢየሱስ ማሕተም እገብር ኣለኹ ሎም መዓልቲ ብሂወትኩም ሰማያትኩም ኩሉ ይከፈት ኣየራትኩም ይፅረ ብሽም ኢየሱስ ክርስቶስ ኣ
out in the name of Jesus. Spiritual husband, out. Spiritual wife, out. Disappointment, out in the name of Jesus. Delay, out in the name of Jesus. ነገራትኩም ዘዳናጉ ዘበለ ዘዳናጉ ዘበለ ቢወትኩም አርዑት ይሰበር ለማቲ ናይ ምድንጓይ መንፈስ ዘዳናጉ ዘበለ ሁሉ ኃይል ጸልማት ብጎይታ ብሽም ኢየሱስ ክርስቶስ ይነቅለልኩ ለማቲ out መጎስ ኸለ ዘበለ ለማቲ ይውጻ ከይድ በኢየሱስ ስም መርገም ዘበለ ይሰበር አርዑት ዘበለ ይሰበር አርዑት ዘበለ ይሰበር አርዑት ዘበለ ይሰበር አብ ልብኹም ዘሎ በይነኹም ተዛረቦ መንፈስ ቅዱስ ሰማዓኩም አለው አና ድማ አሜን ይለይ ሐትማለሁ ብጎይታ ብሽም ኢየሱስ ክርስቶስ ኮም ይሁንልኪ ብጎይታ ብሽም ኢየሱስ ኮም ይሁንልካ ብሽም ኢየሱስ ሕጂ ማሕተም ገብር ኣለኹ ኣብ ሕልሚ ክትረኽብዎ ኢኹም ኣብ ረኣ ክትረኽብዎ ኢኹም ማሕተም ክገብረ ኣለኹ ክትርእዎ ኢኹም ሕጂ ጸልዩ ካብ ኣፍኩም ኣውፅዎ ኣብ በይንኹም ኢኹም ዘለኹም ተዛረቡ ሕጂ ኣብ ገዛኹም እንታይ ክኸውን ትደልዩ ኣብ ሂወትኩም ኣብ ዓሌትኩም ኣብ ዘርእኹም ኣብ ናብራኹም እንታይ ክኸውን ትደልዩ ኣለኹም ቃል ኣውፅዎ ይሓትመሉ ኣለኹ ማሕተም ብሽም ኢየሱስ የስ ከምኡ ይኹን ብሽም ኢየሱስ ክርስቶስ ይኹነልኩም በኢየሱስ ስም ከምኡ ይኹን ብላ ኣለኹ ብሽም ኢየሱስ ከምቲ ካብ ኣፍኪ ዝወፅእ ዘሎ ቃል ብሽም ሱስ ማሕተም ገብር ኣለኹ ከምኡ ይኹን ሕጂ ሕጂ ከምኡ ይኹን ብሽም ኢየሱስ ክርስቶስ ሕጂ ከምኡ ይኹን ብሽም ኢየሱስ ክርስቶስ ማሕተም ገብረልካ ኣለኹ ሕጂ ከምኡ ይኹነልካ ቅብኣት ይኹን ብላ ኣለኹ ቅብኣት በኢየሱስ ስም ይኹን በሽም ኢየሱስ ስም ምክንዋን ይኹን ሕጂ ምስላጥ ይኹን ፈውስ ይኹነልኩም በኢየሱስ ክርስቶስ ሻውሽም በሽም ኢየሱስ ክርስቶስ ምክንዋን ይኹን ኣብ ሓዳርኩም ሰላም ኣብ ቤትኩም ሰላም ኣብ ሂወትኩም ሰላም ኣብ ምድርኹም ሰላም ኣብ ተኸተማኹም ሰላም ብሽም ኢየሱስ ኣብ ስራሕኩም ሰላም ኣብ ቢዝነስኩም ሰላም ብሽም ኢየሱስ ክርስቶስ ይኹን ብላ ኣለኹ ኣርዑት ይሰበር መርገም ይሰበር ብጎይታ ብሽም ኢየሱስ ክርስቶስ ምስላጥ ምክንዋን ይኹነልኩም ፕሮስፐሪቲ ይጽዋዓልኹ ለማዕት ብሂወትኩም መንፈሳውን ስጋውን ፕሮስፐሪቲ መንፈሳውን ስጋውን ፕሮስፐሪቲ መንፈሳውን ስጋውን ፕሮስፐሪቲ ሕጂ ብሽም ኢየሱስ ክርስቶስ ፈውስ ይኹነልኩም ቆርበትኩም ይፈወስ ስጋኹም ይፈወስ ነፍስኹም ብሽም ኢየሱስ ትባረኽ መንፈስኩም ይቀባዕ በኢየሱስ ክርስቶስ ያብሽን ቅብኣት ይኹን ሕጂ ብሽም ኢየሱስ ቅብኣት ይኹን ብሽም ኢየሱስ ቅብኣት ይኹን ብሽም ኢየሱስ ቅብኣት ይኹን ብሽም ኢየሱስ ክርስቶስ ብገንዘብ ተባረኹ ብትሕዝቶ ተባረኹ ብምስትውዓል ተባረኹ ብሽም ኢየሱስ ክርስቶስ ብሓዳር ተባረኹ ብውላድ ተባረኹ ብሽም ኢየሱስ ክርስቶስ ብትምህርቲ ተባረኹ ብስራሕ ተባረኹ ብሽም ኢየሱስ ክርስቶስ በሽም ኢየሱስ ብምስትውዓል ተባረኹ ብቕብኣት ተባረኹ ዓሌትኩም ዘርእኹም ኩሎም ይባረኹ ኣርዑት ዘበለ ይሰበር መርገም ዘበለ ይሰበር ኣርዑት ዘበለ ይሰበር መርገም ዘበለ ይሰበር ብሽም ኢየሱስ ክርስቶስ እዚ ለይቲ እዚ ናይ ሕልሚ ለይቲ ይኹን ናይ ራእይ ለይቲ ይኹንልኩም ብሽም ኢየሱስ ክርስቶስ በረኸት ይኹንልኩም መጎስ ይኹንልኩም ብሰዓ እዚ ስሓቕ ይኹን ሓጎስ ይኹንልኩም ብሽም ኢየሱስ ክርስቶስ ካብዚ መዓት እዚ መርገም ይሰብረ ኣለኹ ብሽም ኢየሱስ መርገም ይሰብረ ኣለኹ በሽም ኢየሱስም ይሰበር ዝቃወመኩም ዘበለ ይቃወም ኣለኹ ብጎይታ ብሽም ኢየሱስ ክርስቶስ ኣርዑት ይሰበር መርገም ይሰበር ሰማያትኩም ኩሉ ይከፈት ኣብዚ ኸትኩሞ መጎስ ይኹን ጥዕናኹም ይባረኽ ህይወትኩም ይባረኽ ሰላም ይብዛሓልኩም ካብዚ መዓት እዚ ብጎይታ ብሽም ኢየሱስ ሰላም ይብዛሕ ሰላም በኢየሱስ ክርስቶስ ሻውሽም ሰላም ይብዛሓልኩም ስበርዎ ኣርዑት ዘበለ ኩሉ ስበርዎ ሕጂ መርገም ዘበለ ኩሉ ስበርዎ ስበርዎ ብሽም ኢየሱስ ክርስቶስ ጃስት ቢ ኮኔክትድ ባይ ፌይት ምዝ ዝብሎ ዘለኹ እግዚኣብሔር ነዚ ሂብኒ ዘሎ ቅብኣት ተቐበልዎ ኢኹም ውሰድዎ ብሽም ኢየሱስ ክርስቶስ በቃ ፕሮስፐሪቲ ኣብ ሂወትኩም ክኸውን እዩ ክንደይ ሕልሚ ኮይኑሎ ረእይዎ ክንደይ ረእ ኮይኑሎ ረእይዎ ክንደይ ኢንቲመሲ ኮይኑሎ ጃስት ውሰድዎ ብሽም ኢየሱስ ክርስቶስ ከም ምቕዳሕኹም እዩ ከም ምቕዳሕኹም በቃ ብሽም ኢየሱስ ክርስቶስ ኣብ ቢዝነስኩም በረኸት ይኹን ኣብ ሓዳርኩም በረኸት ይኹን ኣብ ምውፃእኩምን ምእታውኩምን በረኸት ይኹነልኩም ብሽም ኢየሱስ ክርስቶስ ይእውጅ ኣለኹ ለመዓልቲ እንሆ ቃል ይውፅእ ኣለኹ ካብዚ መዓልቲ እዚ ሰላም ይኹነልኩም ብሽም ኢየሱስ መጎስ ይኹነልኩም ኣብ ቤት ፅሕፈት መንግስቲ መጎስ ዶኩመንትኹም መጎስ ኣብ ሂወትኩም ኣብ ከተማኹም መጎስ ኣብ ሓዳርኩም መጎስ ኣብ ሂወትኩም መጎስ ኣብ ናብረኹም መጎስ ብሽም ኢየሱስ ክርስቶስ ኣብ ቢዝነስኩም መጎስ ይኹን ብሽም ኢየሱስ ኣብ ዝኸትኩም ዘበለ ኩሉ መጎስ ይኹን ብሽም ኢየሱስ ክርስቶስ ተባረኹ ሰማያትኩም ኩሉ ይከፈት in the name of Jesus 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 ንጉምራም ዘበለ ኩሉ ይነቅለለኹ ብሽም ኢየሱስ ክርስቶስ ኣርዑት ዘበለ ኩሉ ይነቅለለኹ ብሽም ኢየሱስ ክርስቶስ in the name of Jesus በሽም ኢየሱስ ስም ለማዓትኩም ይኹን ብጎይታ ብሽም ኢየሱስ ክርስቶስ ማይ ሕስክ ዘለኺ ይቐብአለኹ እዚ ማይ እዚ ብሽም ኢየሱስ ኣብ ዓለት ክፈውስ ይኹን ተኣምራት ይኹን ብሽም ኢየሱስ ዘይቲ ዝሓስኩም ብሽም ኢየሱስ ጽል ኣለኹ ይቀባእ ዘይቲ እዚ ይቀባእ ብሽም ኢየሱስ ክርስቶስ ማይኩም ይቀባእ ዘይትኹም ይቀባእ ኢትኩም ይቀባእ ቃራትኩም ይቆበሎ ካብዚ መዓት እዚ ካብ ኣፍኩም ዝወፅእ ቃል ብሽም ኢየሱስ ንሰምዓቱ ንበረኸት ይኹን በሽም ኢየሱስ ስም ብጎይታ ብሽም ኢየሱስ ክርስቶስ ኩሉ እንትናኹም ይቆበሎ ሎም መዓልቲ ሰማያትኩም ኩሉ ይከፈት ዝሓስኩሞ ዘበለ ቅብኣት ይኹን ካብዚ መዓት እዚ እዚ ማይ ኮነ ዘይቲ ዝተንከፈ ዘበለ ስጋ ፈውስ ይኹን ተኣምራት ይኹን ብሽም ኢየሱስ ክርስቶስ ምንጋፍ ይኹን ብሽም ኢየሱስ ክርስቶስ ምውፃእ ይኹነልኩም ኣብዚ ሰዓት እዚ
ኣብዝኸትኩም መዘበለ መጎስ ይኹነልኩም ኣፍኩም ከናፍርኩም ይቐበልኹሎም መዓልቲ ይቀባእ የዒንቶኹም ይፈወስ እነ ዘይቲ እዚ ይቐብኦ ኣለኹ ብሽም የሱስ ክርስቶስ ቢ ኣኖይንትድ እዚ ማይ እዚ ይቐብኦ ኣለኹ ቢ ኣኖይንትድ ኢን ዘ ኔም ኦፍ ጂሰስ ቅብኣት ይኹን ሕጂ ቅብኣት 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 ኢን ዘ ኔም ኦፍ ጂሰስ ቅብኣት ይኹነልኩም እዚ ማይ እዚ ዝተንክፈ ዘበለ ስጋ እዚ ዘይቲ እዚ ዝተንክፈ ዘበለ ብሽም የሱስ ክርስቶስ ፈውስ ይኹን ምፍራይ ይኹን ምውላድ ይኹን ብሽም የሱስ ክርስቶስ በኢየሱስ መርዓ ይኹን ብሽም የሱስ መንገዲ ይከፈት ኣርዑት ይሰበር መርገም ይሰበር ቢዝነስ ይኹነልኩም ሓድሽ ምዕራፍ ይከፈተልኩም ብሽም የሱስ ክርስቶስ ሓድሽ ምዕራፍ ይከፈት በዚ ሰዓት እዚ ዘይቲ ሒዝኩም ዘለኹም ማይ ሒዝኩም ዘለኹም ፕሊዝ ተስቲሞኒ ኣለኩም ሓድሽ ምዕራፍ ይከፈት ብላ ኣለኹ ሓድሽ ምዕራፍ ይከፈተልኩም ሓድሽ ምዕራፍ ርኢኹሞን ሰሚዕኹም ዘይትፈልጡ ምዕራፍ ይከፈት ሓድሽ ምዕራፍ ናይ ጥዕና ሓድሽ ምዕራፍ ናይ ቢዝነስ ሓድሽ ምዕራፍ ናይ ሓዳር ሓድሽ ምዕራፍ ናይ ውላድ ሓድሽ ምዕራፍ ሓድሽ ምዕራፍ ሓድሽ ቢ ኦፐን ኔም ኦፍ ጂሰስ ቢ ሂል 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 ኔም ኦፍ ጂሰስ ምዕራፍ ይከፈት ምዕራፍ ይከፈተልኩም ብሽም የሱስ ክርስቶስ ሰማያትኩም ብደም የሱስ ይቀጸር ሰማያትኩም ብደም የሱስ ይቀጸር እዚ ዘይቲ እዚ እዚ ማይ ዝተንከፈ ዘበለ ብሽም የሱስ ክርስቶስ ኣፍ ደገ ስራሕ ይከፈት ጸላእትኹም ኣብ ቅድሚኹም ይውደቁ ብላ ኣለኹ ብሽም የሱስ ክርስቶስ ጸላእትኹም ይውደቁ ብላ ኣለኹ ናባኹም ክፉእ ክገብር ዝተበገሰ ተዓንቂፍ ይውደቁ ብላ ኣለኹ በሽ የሱስ ስም ሰላም ግን ይብዛሃልኩም ሰላም ይኹም ብሽም የሱስ ክርስቶስ ሰላም ይኹም ብሽም የሱስ ክርስቶስ ሰላም ይኹም ብሽም የሱስ ክርስቶስ ጭንቀት ዘበለ ይነቐል ስትረስ ዘበለ ይነቐል ሰላም ይኹንልኩም ከምዚ መዓት እዚ ኣብ ትምህርትኹም ተዓወቱ ኣብ ናብራኹም ተዓወቱ ኣብ ጥዕናኹም ተባረኹ ብጎይታ ብሽም የሱስ ክርስቶስ ዩ ኣር ፍሪ ኣውጅ ወስከ ኣይ ኣም ፍሪ ይበሉ ሕጂ ካብ ኣፍኩም ኣውፅዎ ትቓል ኣይ ኣም ሰይቭድ ኣይ ኣም ሂልድ ኣይ ኣም ብለስድ ኣይ ኣም ኣኖይንትድ ኣይ ኣም ኣኖይንትድ ኣይ ኣም ብለስድ ኢን ዘ ኔም ኦፍ ጂሰስ ካብዛ መዓት እዚኣ ተፈዊሰ ኣለኹ ካብዛ መዓት እዚኣ ኣነ ሓራ ሰብየ ካብዛ መዓት እዚኣ ተባሪኸ ኣለኹ ኣብ ቢዝነሰይ በረኸት ኣምላኽ ኣሎ ኣብ ትምህርተይ በረኸት ኣምላኽ ኣሎ ኣእምሮይ ተኸፊቱ እዩ ብሽም የሱስ ክርስቶስ ናይ ኩሉ ቋንቋ ክኽእል እግዚኣብሔር ባሪኽኒ እዩ ኣብ እስከ ኮንፈስ ግበርዎ ኮንፈስ ግበርዎ ኮንፌሽን ማለት ነቲ እግዚኣብሔር ክገብረልካ ትደልዮ በቃ ምእዋጅ ሕራይ ነቲ እግዚኣብሔር ዝበለካ ምእዋጅ እስከ ኣውፅዎ እንደገና ዝኣዋጅ እዚ ኣይ ኣም ፍሪ ኣይ ኣም ሂልድ ኣይ ኣም ኣኖይንትድ ኣይ ኣም ብለስድ ኣይ ኣም ብለስድ ኣይ ኣም ብለስድ ኣይ ኣም ኣኖይንትድ ኣይ ኣም ፎርጊቨን ሓጢአተይ ተሓዲግለ እዩ ተፈዊሰ እየ ካብ ስማዓት እዚ ዓለይተይ ተፈዊሲ እዩ ናብራይ ተፈዊሲ እዩ ሓዳራይ ተፈዊሲ እዩ ህዝበይ ተፈዊሲ እዩ ቢዝነሰይ ተፈዊሲ እዩ ሰማያተይ ተፈዊሲ እዩ ትምህርተይ ተፈዊሲ እዩ ብሽም የሱስ ኣገልግሎተይ ተፈዊሲ እዩ ህዝበይ ተፈዊሲ እዩ ኣይ ኣም ፍሪ ኣይ ኣም ኣኖይንትድ ኣይ ኣም ሂልድ ኢን ዘ ኔም ኦፍ ጂሰስ ፈውሲ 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 ተኣምራት ይኹን በረኸት ይኹን ካብ ሰዓት እዚ ብሽም የሱስ ክርስቶስ ብሽም የሱስ ክርስቶስ ነዚ ዘይቲ እዚ ይቐብኦ ኣለኹ እዚ ማይ እዚ ይቐብኦ ኣለኹ እነሆ በሳዓዚ ቃላትኩም ይቐብኦ ኣለኹ ካብ ኣፍኩም ዝወፅእ ዘበለ ቃል ይቐብኦ ኣለኹ ሎም መዓልቲ ብሽም የሱስ ኣብቲ መንፈሳዊ ዓለም ተፅዕኖ ይኹን ኣብቲ መንፈሳዊ ዓለም በረኸት ይኹን እነሆ እዚ ማይ እዚ ይቐብኦ ኣለኹ ሎም መዓልቲ ቢ ኣኖይንትድ እዚ ዘይቲ እዚ ይቐብኦ ኣለኹ ብሽም የሱስ ቢ ኣኖይንትድ ይቀባእ ይቀባእ በሳዓዚ ብሽም የሱስ ይቀባእ ደቅኹም ብጌርኩም ልኸይዎም ሂወትኩም ቆርበትኩም ስጋኹም ነፍስኹም በቃ ኩልንትናኹም ብሽም የሱስ ክርስቶስ ይቀብኣሎም መዓልቲ ዓሌትኩም ዘርእኹም ብሽም የሱስ ይቀብኡሎም መዓልቲ ምድሓን ይኹነልኩም ሰማያትኩም ይከፈት እስከ ሰማያት ይከፈት ኢልኩም ጸልዩ ምኽፋት ሰማያት ይኹን ሕጂ በቃ ምኽፋት ይኹነልኩም ጂሰስ ነይ ምኽፋት ይኹን ኔም ኦፍ ጂሰስ ኔም ኦፍ ጂሰስ ኔም ኦፍ ጂሰስ ኔም ኦፍ ጂሰስ ካብዚ መዓልቲ እዚ በረኸት ይኹን ኣገልግሎትኩም ይፈወስ ሰማያት ይከፈት ይከፈት የስ የስ ጸላእትኹም ካብዛ መዓልቲ እዚኣ መርገፂ እግርኹም ይኹኑ ሕጂ ኣዘዝኩ ብሽም የሱስ ጸላኢኹም ሕማም ክኾኑ ይኽእል መናፍስቲ ክኾኑ ይኽእሉ ዘይምስላጥ ዘይምክንዋን ክኾኑ ይኽእል ጭንቀት ስትረስ ክኾኑ ይኽእል ሕማም ካብዛ ሰዓ እዚኣ እረግፆ ኣለኹ ርገፅዎ ስከ ብሽም የሱስ ጸላእተ ይረግፅ ኣለኹ በሎ በሰዓ እዚ ብሽም የሱስ ክርስቶስ ምሕላፍ ዝኸልእ ዘበለ ኩሉ ዝተዓፀዎ ማዓፀ ኩሉ ብሽም የሱስ ክርስቶስ ይዓፅዎ ኣለኹ በሰዓ እዚ ኣጋንቲ ብሽም የሱስ ይዓፅዎም ኣለኹ መናፍስቲ ይዓፅዎም ኣለኹ ንዓይ ክዓፅ ዝተለኣኸ ሎ መዓልቲ ይዓፅዎ ኣለኹ መርገፅ እግረ ይኻስኸበልዎ ብሽም የሱስ ዩ ኣር ፍሪ ዩ ኣር ፍሪ ዩ ኣር ኣኖይንትድ ጂሰስ ነይ ዋው ታንክ ዩ ጂሰስ ታንክ ዩ ጂሰስ ስለዝፈወስካ ንተመስገን ስለዝቐብእኻ ንተመስገን ኣእምሮይ ስለዝባርኽካዮ ተመስገን ኣገልግሎተይ ስለዝፈወስካዮ ተመስገን ጸልዩ ስከ ተመስገን በልዎ ሕጂ ታንክ ዩ እንሆ በቃ ብሽም የሱስ ክርስቶስ ከይኮነ ኸሎ የመስግን ኣለኹ ስለዝኾነ ከይረአኽዎ ኸለኹ የመስግን ኣለኹ ስለዝረአኽዎ ከይተፈጸመ ኸሎ የመስግን ኣለኹ ስለዝፍጸም
ክብር ናዓኻ ይኹን ምድራውን መንፈሳውን በረኻ ስለ ዝባረኽካኒ አገልግሎቴ ስለ ዝባረኽካዮ ቤተይ ስለ ዝባረኽካዮ እስከኹም ኢልኩም ጸልዩ ጸልዩኹም ኢልኩም ስጋይ ስለ ዝፈወስካኒ አይተግሩምሩም ሕጂ ውፁ በቃ ውፁ አው አመስግኑ ካብ ልብኹም ማለት ኩም ኮይኑ አመስግኑ ውሕጂ ዩ አር ፍሪ ስለ ዝፈወስካኒ ተመስገን ስለ ዘድሓንካኒ ተመስገን ስለ ዝፈወስካኒ ተመስገን አመስግኑ ወስክን እግዚአብሔር ባርኹ ወስከ ታንክ ዩ ጂሰስ እዚ ኩሉ ዝግበር ዘሎ ኣብ ፌስቡክ ሸር ግበርዎ ብሩኻት ብዙሓት ሰባት ምስክርነት ክሰሚዖም ይመፁ ኣለዉ ሸር ግበርዎ ፕሊዝ ኣብ ፌስቡክ ሸር ግበርዎ ገሊኹም ከይትፅረፉ ኢኹም ትፈርሁ ዘለኹም ክፅልየልኩም እዩ ክትናገፉ መታን በቃ ናይ ግድን ኢኹም ክፅረፉ ናይ ኣምላኽ ኣገልገልቲ ስለ ዝኾንኩም ክፅረፉ እዮ ሸር ግበርዎ በቃ ኩሉ ሰብ ደዊ ኢልኩም ንገርዎ ኩሉ ሰብ ብቴክስት ትሕልፍሉ ኩሉ ሰብ በቃ ብሽም የሱስ ክርስቶስ ሰብ ክናገፍ ኣለዎ ከይተናገፈ ክኾን ኣይክእልኒ ደቅኹም ይፈወሱ ብሽም የሱስ ሸር ግበርዎ ኢኹም ብዙሓት ሰባት ክፍወሱን በቲ ትምህርቲ ድማ ክናገፉን እዮም ሸር ግበርዎ ሸር ግበርዎ ዝናገፉ ሰባት ኣለዉ ዝፍወሱ ሰባት ኣለዉ የስ ኔም ኦፍ ጂሰስ ኣቦስምካ ይባረኽ እግዚኣብሔር ይባረኽኩም ብሓቂ እግዚኣብሔር ሰናይ እዩ ክንዲዝኣከል ሰዓት ደው ክንብል ዝገበረና ጎይታ መንፈስ ቅዱስ እዩ ንኣምላኽ ድማ ኣዝና ክብሪ ንህብ ኣምላኽ ከም ፍቓዱ ኔክስቲ ቀዳም ድማ ክረኽበና እዩ ከም ዝበልክኹም ኣገልገልቲ ኣምላኽ ኢኹም ንስኻትኩም ኩልኹም ኣብ ዘለኹም ንጎይታ ተገልግሉ ስለ ዘለኹም እተገልግልዎ ሸር ግበርዎ ኢኹም መስክርሎም ንሰባት ነፍሳት ክድሕና ምእንቲ ነፍሳት ጎይታ ክቕበላ ምእንቲ ነፍሳት ናብ መንግስቲ ኣምላኽ ክሕወሱ ምእንቲ ክፍወሱ ምእንቲ ክፀናንዑ ክናገፉ ምእንቲ ሓውኹም ሓብትኹም በቃ ስታክ ኮይኑ ምሕላፍ ሲኢኑ ከሎ ስቃይ ትበሉ ኢኹም በዛ ሓንቲ ሸር ትገብርዋ ክንደይ ዶኩመንት ረሊዝ ኮይኑ ዝረኣይዎ ክንደይ ሰባት ተናጊፎም ኣለዉ ክንደይ ሰባት ተፈዊሶም ኣለዉ ስለምንታይ ምስክርነትኩም ሰሚዖም ስለዚ ሰይጣን የሕፍርዎ ሸር ብምግባር የሕፍርዎ ኢኹም ሰይጣን ኣብዝቼ ጨምሬ ስምህለባርከው ኢየሱስ ኣንተነ ነብሲን የወደድከው ኣብዝቼ በብዙ ስምህለባርከው ኢየሱስ ኣንተነ